ኣብ ርሑቕን ቀረባን ኮንኩም እቲ ምስ ከደ ዘይምለስ ዝኸበረ ግዜኹም ሂብኩም ነቲ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብቲ ብሩኽ ኣምላኽናን ኣቦናን ካብ ወዱ የሱስ ክርስቶስን ሰላምን ጸጋን ምሳኻትኩም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽ ሰላምን ሰናይን ኣለኹ። ክብሪ ንስም ይኹን። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ብዝበለጸ ሰላምን ሰናይን ክትህልዉ ድማ ብጎይታ እምንቶይን ትምኒተይን እዩ። ኣብ ዝሓለፈ መደብና ጥበብ ናይ ጠቢብ ዝልካዕ ንቕቡል ግዜ ብምስትብሃል ኣብ ትሕቲ ዝብል ነቶም ኣብ ባህላውን ፖለቲካውን ማሕበራውን ሃናጺ ኣብ ዘበለ ነገራትን ዝነጥፉ ሓሙሽተ ኤርትራውያን ቻነላት ዘቕንዐ መልእኽቲ ኣመሓላሊፈ ምንባረይ ይዝከር እዩ። እስከ ሎሚ እውን ምስኡ ዝመሳሰል ንግዜ ኣመልኪተ ኣብ ውሽጠይ ዝረኸብክዎ መልእኽቲ ኣሎ እሞ፣ ንምሉእ ትሕዝትኡ ድሕሪ እዛ ሓጻር መሰጋገሪ ሙዚቃ ንከታተል። ሕራይ እምበኣር ብሩኻት ኣሕዋት፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኸለይ ንዓኻትኩም። ከምቲ ኣብ መእተዊ መልእኽተይ ርኢኹሞ ዘለኹም፣ ክንደይ ሂብካላ ዝብል ኣርእስቲ ክህባ መሪጸ ኣለኹ ነዛ ሎሚ እንካፈላ። መቸም ከምቲ ኣብ መክብብ ምዕራፍ 10 ተጽሒፍዎ ዘሎ፣ ድግስ ንስሓቕ ይሰናዶ፣ ወይኒ ንህይወት የሐጉሶ፣ ኩሉ ግና ብቕርሺ እዩ ዝዕደግ ዝበሎ፣ ኣብዚ ምድሪ እዚ ካብቲ ሰብ ዝሃለወሉ ግዜ ጀሚሩ ክሳብ ሕጂ፣ ብሕጂ እውን ንቕድሚት ፍጥረታዊ ግዝኣት ክሳብ ዘሎ፣ ኩሉ ብዕድጊ ክናበር ዝነበረን ዘሎን ዝህሉን እዩ። ኣብቲ ባጤራ ዘይተፈልጠሉ ዝነበረ እዋን፣ ናይ ዕድጊ ነገር ትሕዝቶ ብምልውዋጥ ከም ዝነበረ ታሪኻት ይሕብሩ እዮም። ብስነ ኣእምሮ ደረጃ እውን ክንርድኦ ንኽእል ሓቂ እዩ። ደሓር ግና ኣተሓሳስባ ናይ ደቂ ሰብ እናሰፍሐ ምስ መጸ፣ ባጤራ ተዳልዩ፣ ወኪል ወይ ቼክ ናይ ወርቅን ብሩርን ካልእ ትሕዝቶ ናይ ሃገርን ብምዃን ድማ ከም ገንዘብ ካብን ናብን ዝንቀሳቐስ ኮይኑ። ስለዚ ሕጂ ሰብ በዚ ገንዘብ እዚ እዩ ዝዕድግ። ዝደለኻዮ ንኽትረክብ፣ ከምቲ ሰሎሞን ኢልዎ ዘሎ፣ ቅርሺ ድበሃል ኢኻ ትኸፍል። ሕክምና ክትከይድ ትኸፍሎ ኣለካ። ኣብ ኣማኸርቲ ከይድካ ምኽሪ ክትረክብ ትኸፍሎ ኣለካ። ምኽሪ ንኽትረክብ ምኽሪ ትዕድግ ኢኻ ብገንዘብ። መጽሓፍ፣ ሃናጺ ዝኾነ መጽሓፍ ብገንዘብ ኢኻ ትዕድጎ። ኩሉ ንመናብሮና ዝኸውን ኩሉ ብገንዘብ ኢና ንዕድጎ፣ እንኸፍሎ ነገር ኣሎ። ብኡ መጠን ድማ ኣብቲ እንኸፍሎ፣ ኣብቲ እንዕድጎ መጺና፣ ቅድሚ ምዕዳግና እቲ ክንገዝኦ ደሊናዮ ዘለና፣ በቲ ክንገዝኦ ተተሚኑልና ዘሎ ገንዘብ ይግብኦ ድዩ፣ መጠኑ ድዩ፣ ኣይፋሉን ኢልና ነደይብን ነወርድን ኢና። እቲ ገንዘብና ስለ ነኽብሮ ማለት እዩ። ገንዘብና ነኽብር ኣለና ማለት ከኣ እቲ ገንዘብ ርሂጽናን ጽዒርናን ንረኽቦ ዘለና ክሳብ ዝኾነ ንጉልበትና ነኽብሮ ኣለና፣ ነእምሮና ነኽብሮ ኣለና ማለት እዩ። ጽቡቕ ገበርና። ሓንቲ ክዳን ኣብ ሓደ ቦታ ብ100 ዩሮ ትግዛእ እንተላ፣ ኣብ ካልእ ኸኣ እታ ክዳን ንሳ ግን ከኣ ብ50 ዩሮ ትግዛእ እንተላ፣ ናብታ ብ50 ዩሮ ትሸየጠላ ዘላ ቦታ ንኽትከይድ ፍርቂ ሰዓት ዝወሰልካ እውን እንተኾነ፣ ፍርቂ ሰዓት ኬድካ ተምጽኣ ኢኻ። ነታ 50 ቅርሺ ክትቁጥብ ምስ ደለኻ ማለት እዩ። ወይ እውን እቲ ንብረት ክንገዝኦ ክንደሊ ከለና፣ እቲ ተተሚኑሉ ዘሎ ዋጋ ዋጋኡ ድዩ? እዚ ንብረት ከገልግለኒ ድዩ ክንድኡ? ውሕስነቱ ማዕረ ክንደይ እዩ? ኢልካ ኢኻ ኣደይብካን ኣውሪድካን ኣንቢብካን ርእይቶታት ሰሚዕኻን ኩሉ ኣብ ግምት የእቲኻ ነቲ ዝግዛእ ትገዝኦ። በዚ ኩሉ እዚ ገንዘብ ክቡር ምዃኑ ኢና ነርኢ ዘለና። ገንዘብ ክቡር ምዃኑ ክነርኢ ከለና ኸኣ ጉልበትናን ኣእምሮናን ኢና ነኸብር ዘለና። ጽቡቕ ገበርና። ግናኸ ከምቲ ነዚ ገንዘብ እንሓስብ ኣብ ሓደ ነገር ግና መጺና ከም ዝግባእ ንሓስብ ኮይኑ ኣይተራእየንን ዘሎ። ንሱ ኸኣ ኣብቲ ካብ ገንዘብ ኣዝዩ ዝኸበረ ነገር፣ ንኹሉ ነገር እናኸፈልናዮ ንኸይድ ዘለና ግን ከኣ ንኸፍሎ ከም ዘለና ዘይርድኣና ዘሎ ነገር እየ ዝብል ዘለኹ። ካብ ገንዘብ ዝኸበረ እዩ፣ ግን ደቂ ሰባት ብኡ ዘይንሓምም። እቲ ካብ ገንዘብ ዝኸበረ ኣዝዩ ኣብ ኩሉ ነገርና እናኸፈልናዮን እናሻሕሻሕናዮን ንነብር ዘለና እዩ። ምስናይ እዚ ግን ዘየሕመና ድማ እዩ። መን እዩ ደልኩም? እንታይ እዩ ደልኩም? እቲ ኩሉ ግዜ ኣብ መእተዊ መልእኽተይ ዝዛረበሉ ንዓኻትኩም ንኹልኹም ተኸታተልቲ እዚ መደብ ኣዝየ ብኣኽብሮት ክርእየኩም ዝገብረኒ ኩሉ ግዜ ዝጠቕሶ ነገር እዩ። ሕጂ ኸ ረኺብኩማ ዶ? ኩሉ ግዜ ኣብ መእተዊ መልእኽተይ ዝጠቕሶ፣ ኣብ ሰላምታይ ዝጠቕሶ ኩሉ ግዜ ኣሎ። ብዕላማ ድማ እየ ዝገብሮ። ብዕላማ ድማ እየ ኣብ ሰላምታይ ኩሉ ግዜ ዝብሎ። መን እዩ ደልኩም? ግዜ ዝበሃል እዩ። ነዚ በዚ ቻነል እዚ ዝመሓላለፍ መንፈሳዊ መደብ ክትከታተሉ እቲ ምስ ከደ ዘይምለስ ግዜኹም ወርቅን ኣልማዝን ኣሎ ዝበሃል ዝኸበረ መዓድን እውን እንተሎ ንዋግኡ ዘይትመን እብለኩም እየ ኩሉ እዋን። ግዜ እዩ። ኣብ ዝኾነ ይኹን ግዜ እናኸፈልና ኢና ንነብር። ኣብ ገንዘብ መጺእና ንጸባጸብ እንተኾይንና፣ ንሓደ ነገር ክንገዝኦ እዚ ተተሚኑሉ ዘሎ ዋጋ ዋግኡ ድዩ ብትኽክል ኢልና ንዓይነት ናይቲ ንብረት ንሪኦ እንተኾይንና፣ ተገልገልቲ ከመይ ረኺቦሞ ነስተብህሎ እንተኾይንና፣ ርእይቶታት ጽን ንብለሉ እንተኾይንና፣ እዚ ኸኣ እቲ ንኸፍሎ ዘለና ገንዘብ ዋግኡ እዩ ክንብል ምእንቲ፣ ክንዓግበሉ ምእንቲ፣ ከምዚ ንገብር እንተኾይንና፣ ኣብ ግዜ መጺና ደኣ ብሩኻት ከምኡ ዘይንኸውን። ገንዘብስ እኮ ሰሪሕካ ትረኽቦ፣ ሓንትስ ኣምላኽ ጥዕና ሃበካ እምበር፣ መሊስካ ክትረኽቦ ትኽእል ነገር እዩ። ግዜ ግን ምስ ከደ ዘይምለስ እዩ። ምስ ከደ ከቶ ዘይምለስ። ክቡርነት ናይ ግዜ ምእንቲ ክርድኣና፣ ግዜ እንታይ እዩ ዝብል ነገር ክነልዕል ባህ ብለኒ፣ ሕጽር ብዝበለ። ግዜ እንታይ እዩ እንተኢለ፣ ግዜ ስኻነትካ እዩ ሓወይ፣ ግዜ ስኽነትኪ እዩ ሓፍተይ፣ ግዜ ኣነነተይ እዩ፣ መንነተይ እዩ፣ ምሳይ እዩ። ግዜ ወርቂ ኢሎም ገልጽዎ ሰባት፣ ግዜ ግን ህይወት እዩ፣ ወርቂ ኣይኮነን። ወርቅስ ብገንዘብ እዩ ዝዕደግ፣ ግዜ ኸ ብምንታይ ይመጽእ? በየናይ ግዜ ክሽመት፣ በየናይ ገንዘብ ክሽመት ዝኽእል ግዜ ኣሎ? በየናይ ዝኸበረ መዓድን ዝሽመት ግዜ ኣሎ? ግዜ እስኻነትካ እዩ ዝብለሉ ዘለኹ ክነግረካ ዝኸበርካ ሓወይ፣ ኣምላኽ ይስማዕኻ፣ ስምዓኒ። ግዜ ዕድሜኻ እዩ። ግዜ እቲ ንስኻ፣ ንስኺ፣ ኣነ ኣብዚ ምድሪ እዚ ክንነብር ካብ ክሳብ ተወሲኑልና ዘሎ፣ ተተሚኑልና ዘሎ መቓን ናይ ሕልፈት እዩ። ግዜ ካብ ክሳብ ክትነብሮ ዘለካ ገደብ ናይ ምንባርካ እዩ። ኣብ ውሽጢ እዚ ዓንኬል እዚ ኢኻ እዝን እትን ክትገብር ዘለካ፣ እቲ ክትገብሮ ዘለካ፣ እቲ ክትገብሮ ዝግብኣካ፣ ሕልናኻ ዝዕድመካ ነገራት፣ መጽሓፍ ቅዱስ ዝእዝዘካ ዘበለ ክትገብር እንተኾይኑ። ብዙሕ ግዜ ኣብ ዕድሜና መጺና ክንዛረብ ከለና፣ ክንደይ ዓመት ጌርካ፣ ክንደይ ዕድሜኻ ዝበሃል ኣብዚ ምዕራባዊ ዓለም ፍሉጥ ሕቶ እዩ። ንሰብ ክትላለዮ ከለኻ፣ ኣብኡ ከለኻ ካብ ትብሎ ነገራት ሓደ ንሱ እዩ። ግን ክንደይ ጌርና ክንብል ከለና፣ ብዙሕ ግዜ ካብቲ እተወለድናሉ እቲ ዝበጻሕናዮ ዕድመ ኢና ንዛረብ። 30 ዓመት ገይረ፣ 40 ዓመት ገይረ፣ 50 ዓመት ገይረ ወዘተ። ግናኸ እቲ ግዜ ከመይ ከም ዝኾነ ክርድኣና ምእንትስ፣ ዕድሜኻ ክንደይ እዩ እንተ ክንበሃል ከለና፣ ካብተን ክንነብረን ተሪፈናና ዘለዋ ዓመት ኣጉዲልና ክንዛረብ እንተ ንኽእል፣ ዝያዳ ንግዜ መስተማቐርናዮ ክቡርነቱ፣ ምተሰወጠና እቲ እንታይነቱ ምበልኩ። ክንደይ ዓመት ክንነብር ከም ተወሰነልና እሞ እንታይ ንፈልጥ ዶ በልኩም? ግርም ገበርኩም። ካብቲ መጽሓፍ ቅዱስና ዝህቦ ሓርፋፍ ገምጋም ካብኡ ተበጊሰ ክዛረብ። ዕድመ ደቂ ሰብ 70 እንተበዝሓ ኸኣ 80 እየን ዝበሎ። ስለዚ ሓደ ካብ ዝውለድ 35 ዓመት ዝገበረ እንተሎ፣ ተሪፍዎ ዘሎ 35 ዓመት ምዃኑ እንተዝሓስብ፣ ወይስ ካብ ዝውለድ 40 ዓመት ገይረ እንተ ደኣ ድብል ኮይኑ፣ 30 ዓመት ከም ዝጎደሎ፣ 30 ዓመት ጥራይ ጎዲልዎ ከም ዘሎ፣ 30 ዓመት ጥራይ ተሪፈንኦ ከም ዘለዋ እንተ ዝጽብጽብ እብል ኣለኹ ብሩኻተይ። ዝኾነ ሓሳባት ክበዝሕ ክመጽእ እንከሎ፣ ካብቲ ዝመጽእ ዘሎ ሓሳብ እቲ ዝኸበረ ክንፈሊ ክንብል እንኸፍሎ፣ እቲ ዝኸበረ ሓሳብ ንምስትብሃል ክንክእል ክንፈሊ ከሎና እንኸፍሎ ግዜ እዩ። ዝሓይሽ ኣብ ምውሳን ክንድይብ ክንወርድ ከለና ኣብ ሓሳብ እንኸፍሎ ዘለና ግዜ እዩ። ኣየናይ ግዜ? ካብ ዕድሜና ዝኾነ ዕድሜና ኢና ንህብ ዘለና። ብሩኻት፣ ገንዘብ ፍረ ጉልበትካ እዩ። ገንዘብ ፍረ ረሃጸይ እዩ ክኸውን ዝኽእል። ግዜ ግን ዕድመ እዩ። ግዜ ግን እቲ ኣብዛ ምድሪ እዚኣ ክነብረሉ ዘለኒ ክረዲት እዩ። ንሱ እንተ ደኣ ወዲኤ ተወዲኡ ማለት እዩ። ግዜ እዚ እዩ። ስለዚ ከምቲ ኩሉ ነገር ብቕርሺ ዝዕደግ፣ ዝበለጸ ሓሳብ ክትረክብ እትኸፍሎ ግዜ እዩ። ዝበለጸ ሓሳብ ምስ ረኸብካ ብልጫ ናይቲ ሓሳብ መሊስካ ክትግምግሞ እትኸፍሎ ግዜ እዩ። በዚ ከምዚ ኢኻ እቲ ዝበለጸ ሓሳብ ተጥርዮ ዘለኻ ግዜ ከፊልካ። ንጉስ ሰሎሞን ንሓቂ ዓድጋ ኢሉ ኣሎ። ክትዕድጋ እንከለኻ ንሓቂ እትኸፍሎ ግዜ እዩ። ዶላር ወይ ዩሮ ኣይኮነን። ምኽንያቱ ሓቂ ንኽትፈልጥ ብዙሕ ግዜ የድልየካ፣ ግዜ ትህብ ኢኻ። ስለዚ ግዜ ኢኻ ትኸፍል። ስለዚ ከመይ ኣሎና? ግዜና ሂብና እንሽምቶ ዘለና ነገር እንታይ እዩ? ግዜና ሂብና እንዕድጎ ዘለና ነገር እንታይ እዩ? ኣብዚ ሜድያታት ግዜ ርኽብ ከብል ከለኹ እሞ ክዛወሮ ከለኹ፣ ሕልፍ ሕልፍ ክብሎ ከለኹ ዝጻረፉ ዕዘብ እብለኩም ኣለኹ። ኣንታ እትጻረፍ፣ እታ ጸርፊ ክንደይ ሂብካላ? ክትጽሕፋ እኮ ግዜኻ ትኸፍል ዘለኻ ካብ ዕድሜኻ። ኣንታ ነቲ ጸርፊ ክተንብብ ኣብ ፌስቡክ ኣብ ዩትዩብ ትልጭ እትብል፣ እዚ ክቡር ግዜኻስ ጸርፊ ንምንባብ ትኸፍሎ? ካብ ዕድሜኻ እዩ እኮ። ዕድሜኻ ኢኻ ትህበሉ ዘለኻ። ካብተን ኣብዛ ምድሪ ክትነብረለን ዘሎካ ዓመታት ካብአን ኢኻ ትህቦ ዘለኻ። ብደቂቕ ይኹን ብኻልኢት ካልእ ሕቶ ኮይኑ፣ ካብአን ኢኻ ትበላ ዘለኻ። ሓንቲ ሳንቲም እውን ኣብ ሕሳብ ኤሌክትሪካዊ ጸዓት ትመጻና ደይኮነትን? 22 ቅርሽን 11 ሳንቲምን ክፈል ተባሂልካ፣ እታ ሓንቲ ሳንቲም ከትንገረካ ደይኮነትን? እቲ ምንታይ፣ እዛ ሓንቲ ሳንቲም ተዋህሊላ ምስ ሳንቲም ተዋህሊላ ምስ ሳንቲም ዓብዪ ገንዘብ ስለ ትኸውን እዩ። ካልኢት ከም ሳንቲም እንተ ደኣ ወሲደያ፣ ደቂቕ 10 ሳንቲም ኢኺ እንተ ኢለያ፣ ሰዓት ቅርሺ ኢኺ እንተ ኢለያ፣ ስለዚ እታ ካልኢት ተደመሮ ካልኢት እያ ደቂቕ ትወልደለይ ዘላ። ደቃይቕ ምስ ተደመራ ከኣ እየን ሰዓት ዝኾና ዘለዋ። ጸርፊ ንጸራፊኡ ኣእምሮኡን መልሓሱን የርስሖ፣ ምስናይ እዚ ግዜ ከፍለሉ። ክንደይ ሂብካላ? እንተ ጸራፊ ንኣእምሮኡ ከይተረፈ ትንክፎ፣ ንኣእምሮኡ ዝትንክፎ ግዜ ከፊሉ ሰምዖ። ክንደይ ሂብካላ ነዛ ትጽረፋ ዘለኻ ኣንታ? ኣንታ ክንደይ ኢኻ ትኸፍለሉ ዘለኻ? ካበይ ኢኻ ክትኸፍሎ ዘለኻ ርዳእካ ኣሎ ድዩ? ሚድያ ሓቂ ዝመሰለናን ሓቂ ምዃኑ ዝፈለጥናዮን እንዛረበሉ ሜዳ እዩ። እሞኸ ነዚ ግዜ ሂብካ ትዕድጎ ከም ዘለኻ ትፈልጥ ኣለኻ ዶ? ሓቂ ንዝመስል ሓቂ ኢልካ ክትቅበል ከለኻ ካብ ግዜኻ እዩ። ብትኽክል ሓቂ ክትቅበል ከለኻ ካብ ግዜኻ እዩ። ኩሉ ግዜኻ ኢኻ ትኸፍለሉ ዘለኻ። ኩሉ ግዜ እዩ ዋግኡ። እቲ ዝኸበረ፣ እቲ ምስ ከደ ዘይምለስ። ኣታ ግዜኡ ዝሓለፎ ዘረባ እትዛረብ፣ ግዜኡ ዝሓለፎ መልእኽቲ እተመሓላልፍ፣ ነቲ እተመሓላልፎ ዘለኻ ግዜኻ ኢኻ ትኸፍለሉ ዘለኻ። ግዜኡ ዝሓለፎ ስለ ዝኾነ ንሰማዕቲ ኣይክጠቅምን፣ ንዓኻ እውን በታ መዓልቲ ጎይታ ኣይከንእደካን እዩ። ምስናይዚ እቲ ካብ ዕድሜኻ ዝተኸፍለ ግዜ ኣይምለስን እዩ። ኣታ ቅድሚ ግዜኡ እትዛረብ፣ ንመንፈስ ቅዱስ ዘይትጽበ፣ ቅድሚ ግዜኡ ትዛረብ ብምህላውካ ድማ ካብ ግዜኻ ኢኻ ከፊልካ ትገብሮ ዘለኻ፣ ካብ ዕድሜኻ ዋጋ ትኸፍለሉ ኣለኻ። ቅድሚ ግዜኡ ትዛረቦ ዘለኻ ስለ ዝኾነ ንሰማዕቱ እውን ሕቶ ብሕቶ ገይርዎም ጠጠው ዝብል እምበር ኣይረብሖምን እዩ። ብኣንጻሩ ኸዓ ኣታ ግዜኡ ከይበጽሐ፣ ግዜኡ ንዘይበጽሐ መልእኽቲ እትሰምዕ ዘለኻ፣ ግዜኻ ሂብካ ኢኻ ትዕድጎ ዘለኻ፣ ግዜኡ ዘይበጽሐ መልእኽቲ፣ ዘይበሰለ ጥረ ዝኾነ ነገር ንዓኻ ዘይበጽሐ፣ ንስኻ ናብኡ ዘይበጻሕካ፣ ብግዜኻ ሕቶ ትሽምት ኣለኻ ማለት እዩ። በቲ ክቡር ዕድሜኻ ሕቶ ትገዝእ ኣለኻ ማለት እዩ። ገሌኻ ድማ ግዜኡ ከም ዝሓለፎ ዘየስተውዓለ ዝተዛረቦ ግዜኻ ሂብካ ትሰምዖ ኣለኻ። ክደግማ እየ። ግዜኡ ዝሓለፎ ምዃኑ ከየስተውዓለ ንዝተዛረበ ግዜኻ ሂብካ ትሰምዖ ኣለኻ። እቲ ዝኸበረ ምስ ከደ ዘይምለስ ግዜ፣ ዕድሜኻ ከፊልካ ትዕድጎ ዘለኻ ግዜኡ ዝሓለፎ መልእኽቲ እዩ እሞ፣ ከምቲ ዝሓሰኸ ማና ኣይከገልግለካን እዩ ዝውን። ስለዚ ናብ ሜድያ ክትመጽእ ከለኻ፣ ክትመጽእ ከለኺ ጥንቅቕ ኢልኩም ጎይታ ንዒንተይ ብመንፈስ ቅዱስ ኩሓሎ፣ ኣጽርየን ክጥምታ ዒንተይ ብመንፈስ ቅዱስ ኣጽርየን ኢልኩም ኣብ ገግዚኡ እሙን መልእኽቲ ንምቕራብ፣ ኣብ ገግዚኡ መልእኽቲ ንምቕራብ እሙን ባርያ፣ እሙናት ኣስተብሂልኩም ዓድጉ። ሽዑ ጥራይ ግዜኹም ብትኽክል ተጠቒምኩምሉ ኣለኹም ክትበሃሉ ኢኹም። ብጣዕሚ ብዙሕ ነገር እዩ ዘሎ ብሩኻት። ሰብ ብገንዘብ ይሓምም እንተኾይኑ፣ ለባም ግን ብግዜ እዩ ዝሓምም። ሕልና ዘለዎ ሰብ ምናልባት ብትኽክል ኣብ ገንዘብ መጺኡ ዝጸባጸብ እንተኾይኑ፣ መንፈሳዊ ሰብ ግና ኣብ ግዚኡ እዩ ዝመጽእ። ኣብ ገግዚኡ ንስድርኡ ክምግብ ዝረኽቦ እሙን ኣስተውዓሊ ባርያ መን ኮን ይኸውን ተብሂሉ ኣሎ እሞ፣ እሙን ደብሎ ደሎ ኣበይ እዩ? ዝፈለጦ ኩሉ ኣብ ገግዚኡ ብምውጻእ እሙን፣ ግዚኡ ብዘይምስሓት እሙን፣ ኣብ ገግዚኡ ስለ ዝዛረብ ከኣ ነቲ ስድርኡ ዝሃንጽ ጥራይ ይኸውን። ኣብ ክራማት ዝዘንብ ዝናብ ኣብ ክራማት ይዘንብ ስለ ዘሎ ፍረ ይህብ። ኣብ ክራማት ዝዘንብ ዝናብ ኣብ ቀውዒ እንተዘኒቡ ግና ምህርቲ እዩ ደባላሹ፣ ኣብ ዘይግዚኡ ስለ ዝኾነ። እዚ የብለኩም ዘለኹ። ስለዚ ኣብ ዘይግዚኡ ዝመጽእ መልእኽቲ ወይ ቅድመ ግዜ ወይ ድሕረ ግዜ ኩሉ ግዜ ናቱ ዓስቢ ኣለዎ፣ ኣብ ዕዮ ዘበለ ረብሓ ስለ ዘሎ። እቲ ሰምዕ እዝኒ ዘላቶ ይስማዕ። ኢንተርነት ሜድያ ከም ገነት ኤደን እዩ። ኣብኡ ኦም ህይወት ሓንቲ ጥራይ ምንባራ ግን ኣይትረስዑ። ኣስተብህል። ኣብኡ እያ ደላ እታ እንተበላዕኻያ ሞት ተምጽእ። ኣብኡ ድማ ኣላ እታ እንተበላዕኻያስ ህይወት ትህብ ኦም። ክልቲኤን ዘለዎ ኦም እዩ ሜድያ ማለት ሎሚ። ንለባም ሓንቲ ቃል እያ ትኣኽሎ። ካብዚ ንላዕሊ መልእኽቲ ኣይከንውሕን እየ። ስለዚ ኩሉ ግዜ ሕርቕ ኢልኩም ክትዛረቡ ክትሓስቡ ከለኹም፣ ክንደይ ሂበላ ኣለኹ እዛ ሕርቃን በሉ። እታ ሕርቃን ክትጠፍእ እያ። ክንደይ ኮስት ትገብረኒ ኣላ እዛ ሕርቃን፣ ክንደይ ተኽፍለኒ ኣላ እዛ ሕርቃን። ኦ እምቢ፣ ግዜ ኣይህባን ይበል። ዝኸበረ ግዜ ከይትሃብ። ኣብ ድኳን ክንከይድ ከለናሲ ዓይነታዊ ንብረት ዝሽየጦ ርኢናን ፈሊጥናን ደይኮንናን ከይድና ንዕድግ እምበር፣ ስቕ ኢልና ዶ ገንዘብና ንሽሕሽሖ ኢና? ብዝኾነ ግዜ ግን ስቕ ኢሉ ክሽሕሽሓ ጸኒሑ ዘሎ እሞ፣ ድሕር ደጊም፣ ዎ ፍርሃት ኣምላኽ ዘለካ ህዝቢ፣ ዓይነታዊ ነገር ክተስተብህል ጀምር። እቲ ምስ ከደ ዘይምለስ ግዜኻ ንዓይነታዊ፣ ንኳሊቲ ዝኾነ፣ ንዝሃንጸካ፣ ገጽ የሱስ ክርስቶስ ከርእየካ ንዝኽእል ኣብኡ ደኣ ኣጥፍኣዮ። ኣብኡ ደኣ ኣህልኮ። ኣጥፍኣዮ ደይኮነ፣ ይቕሬታ፣ ኣጥፍኣዮ ኣይኮነን፣ ኣህልኮ። ኣብ ዘይጠቅም ክጠፍእ ከሎ ግዜ ኣጥፊእካዮ ይበሃል። ኣብ ዝጠቅም ተኾይኑ ግን ኣህሊኽካዮ ይበሃል ትግርኛ። ኣህለኽቲ ግዜኹም ብትኽክል ኩኑ እምበር ሓሸሽቲ ግዜ ኣይትኹኑ። ሓሻሽ ውሉድ መሕፈር ኣቡኡ እዩ ከም ዝበለ ሰሎሞን ኣይትረስዑ። ሓሸሽቲ ኣይንኹን፣ ሓሸሽቲ ግዜ። ግዜ ዕድሜና እዩ። ካብ ግዜኹም ከፊልኩም ነዛ መልእኽቲ ስለ ዝሰማዕኹም ጎይታ ይባርኽኩም። እዛ ዝተመሓላለፈት መልእኽቲ ካብቲ ንዓይ ተረዲኡኒ ዘሎ ንላዕሊ ክርድኣኩም እሞ ንምስትብሃል ክትድረኹ ጎይታ ከም መጠን ሃብቲ ጸጋኡ ድማ ይሃብኩም። ተባረኹለይ። ብኻልእ ኣርእስቲ ኣብ ዝመጽእ እዋን ጎይታ እንተፈቐዶ ክሳብ እንራኸብ ሰላም ኣምላኽ ምስ ኩላትና ይኹን።